ዝኸበረን ዝዓዘዘን ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደብ ሲነማ ሰመረ፣ ከመይ ቀኒኹም? ንሎሚ ዝበልናዮ መደብ እንታይ ትምኽሩኒ ሒዝና መጺና ኣለና። ኣቐዲምና ንምክትታልኩም ብኽብሪ ንሓትት። ዓመት ሙሉእ ብፍቕሪ ተጓዒዝና፣ ድንግልናኣ ምስ ረከበትኒ ግን ሽታ ማይ ኮይና። ገጻ ካብ ዘይርኢ ክልተ ወርሒ ኮይኑ ኣሎ እሞ ዝበለና ኣሚነ እዩ። ዝኸበርካ ኣሚነ፣ ምኽርና ትሰምዕ እንተኾንካ ደኣ እሞ ተሓረሙ ክንብል እንከለናኸ ስለምንታይ ዘይሰማዕካና? ሕጂ ስኢነያ ዶ ሽታ ማይ ኮይናትኒ ዶ ካብ ምባል እኳ ኣቐዲምካ ብትዕግስቲ ክትጽበ ነይሩካ። ቅድሚ መርዓ ዝግበር ጾታዊ ርክብ ድማ ካብ ዘልምዖ ዘዕንዎ ፍቕሪ ይበዝሕ። ወላ እኳ መብዛሕትኡ ግዜ እቲ ድሕሪ ርክብ ዝረአ ጥልመት ብደቂ ተባዕትዮ ዝረአ እንተኾነ፣ ድሕሪ ርክብ ዝሃድማ ደቂ ኣንስትዮ እውን ውሑዳት ኣይኮናን። ዘገርም ወይ ዘሰንብድ ግን ኣይኮነን። እቲ ምንታይሲ ቅድሚ መርዓ ዝግበር ርክብ ዘርጊ ምዃኑ ተደጋጊሙ ተገሊጹ እዩ። እናሰማዕካና ምጽማም ድማ ሳዕቤኑ ርዱእ እዩ። ዓመት ሙሉእ ዝተኸናኸንካያ ኣውሊዕ ኣላትካ። ገና ለይለይ ትብል ስለ ዘላ ካብ ጨናፍራ ገለ እኳ ኣይትቖርጽን። ምስ ኣኸለት ከተጽልለልካ፣ ዕንጸይቲ ክትረኽበላ፣ ክትምውጸላ፣ ንብረት ክትሰርሓላ ምዃንካ ግን ትፈልጥ ኢኻ። ክሳብ ትዓቢ ከይትትንክፋ ድማ ብተደጋጋሚ ተዛሪቦምኻ እዮም። ግና ዓቕሊ ምግባር ስኢንካ። ኣብ ዓመታ ካብ ጨናፍራ ቆቆሪጽካ ክትምውጸላ ጀሚርካ። ንሳ ድማ ክትቅምስል እንተጀመረትሲ እንታይ ዘገርም ኣለዎ? ብዝኾነ፣ እዚ ሕጂ እንህበካ ምኽሪ እውን ካልኦት ድሕሪ ርክብ ንኽርሕቃኻ ኣይኮነን። ንሳ ሽታ ማይ ኮይናትካ ኣላ። ድሮ ግን ገለ ነገር ኢልካ ኢኻ ሰዲድካያ ዘለኻ። ንጽህናኣ ወሲድካላ ማለት እኮ ኣካላ ኣጉዲልካላ ማለት እዩ። ንስኻ ብምርሓቓ ትሽገር ኣለኻ። ንሳ ድማ ብዛዕባ ድንግልናኣ ትነብዕ ኣላ። መርሓቒኣ ክልተ ነገር ክኸውን ይኽእል እዩ። ቀዳማይ፣ ኣብ ርክብ ጸገም ከይህልወካ። ምኽንያቱ ከተዕግባ እንተዘይክኢልካ፣ ምፍራስ ድንግልናኣ መመሊሱ ከንብዓ ይኽእል እዩ። ዕግበት ንኽትረኽበሉ ክብረ ንጽህናኣ ኣረኪባትካ፣ በዚ ክትፍለየካ ትኽእል እያ። እቲ ካልኣይ ድማ ንሴክስ ምህራፍካ እውን ከገምተካ ይኽእል እዩ። ኣዚኻ ጽኑዕ ኣፍቃሪ ክትከውን ትኽእል ኢኻ። ድንግልናኣ ወሲድካ ድሕሪኡ እውን ርክብ ምቕጻልካ ብመሰረት ደብዳቤኻ ግን ንስጋይ እምበር ንመንፈሰይ ኣየፍቅሮን እዩ ዝብል ግምት ክትሕዝ ትኽእል እያ። በዚ ኾነ በቲ ግን ንሳ ርሒቓ ኣላ፣ ንስኻ ድማ ንጾታዊ ርክብ ርሓቐሉ ኢኻ። ጓል 20 ዓመት ኣፍቃሪት ኣላትኒ። ክምርዓዋ መደብ የብለይን፣ ምኽንያቱ ገና ወዲ 25 ዓመት እየ ዘለኹ። ክምርዓወኪ እየ ኢለ እውን ኣታሊለያ ኣይፈልጥን። ንባዕላ እውን ብዛዕባ መርዓ ፈጺማ ተዛሪባትኒ ኣይትፈልጥን እያ። እዚ ኮይኑ ከብቅዕ ግን ጾታዊ ርክብ ምፍጻም ትኣቢ። ክንምርዖ እንተንኸውንሲ ክሳብ እንምርዖ ኢልና ምተዓገስና። ፍቑራት ተባሂልና ብዘይ ርክብ ግን ትርጉም ዘለዎ ዶ ኮይኑ ይስምዓኩም ዝበለና ድማ ተሜ ካብ ማይ ተመና እዩ። ዝኸበርካ ተሜ፣ ካብ መሰረቱ ደኣ ከይከውን ትርጉም ዘይነበሮ፣ ጓል 20 ዓመት እኳ ቆልዓ እያ። ምፍቃራ እኳ ዘገርምሲ ርክብ ከኣ ትብል ኣለኻ? እቲ ካልእ ጨናፍራት ፍቕሪ ከተስተማቕርዎ ትኽእሉ ኢኹም፣ ንርክብ ግን ትኣብዎ፣ ሓቃ። ብዝኾነ፣ ፍቕሪ ብዘይ ጾታዊ ርክብ ትርጉም የብሉን ዝብል ሓሳብ ንባዕሉ ትርጉም የብሉን። ርክብ ድማ ሓደ ካብ ጨንፈር ፍቕሪ እምበር ሱር ፍቕሪ ኮይኑ ኣይፈልጥን እዩ። ዘረባ ምብዛሕ ኣየድልየካን እዩ፣ ፍቕሪ ይኣኽለካ እዩ። ምስዛ ቆልዓ ጾታዊ ርክብ ምፍጻም ግን ኣይትሕሰቦ በጃኻ። ቅድሚ መርዓ ዝግበር ጾታዊ ርክብ ድማ ምስ ጓል 20 ዓመት ይትረፍ ምስ ጓል 30 እውን ኣየምሕረልካን እዩ። እሞ ዝኸበርካ ተሜ፣ ተቋረጽካዮ ዝበለጸ ይኸውን። ካብ ኣፍቃሪተይ ተፈልየ ዝነብር፣ ኣብ ወርሒ ክልተ ወርሒ ክመጽእ እንከለኹ ግን ናይ ኣዴታተይ ኣለኒ እናበለት ርክብ ትኣብየኒ። ንምዃኑ ከም ምኽንያት ድያ ትጥቀመሉ ዘላ ወይስ ጉድኣት ኣለዎ? ዝበለና ቶማስ ካብ ኣስመራ እዩ። ጽግያት ከለዋ ርክብ ምፍጻም ዘይምቹ ኣብ ርእሲ ምዃኑ፣ ነቶም ብጾታዊ ርክብ ዝመሓላለፉ ሕማማት እውን ባይታ የጣጥሓሎም እዩ። መዓስ ጽግያት ከም ዝጅምራ ክትፈልጣ ትኽእል ኢኻ። ኣብ ተመሳሳሊ ዕለት ትመጽእ እንተኾይንካ ሓቂ ክትከውን ትኽእል እያ። ሓቃ እንተኾይና ድማ ርክብ ዘይምፍጻማ እውን ሓቃ እያ። ምስ ጽግያታ ክትራኸባ ግን እንተዘይሓሰብካዮ ይምረጽ። ሓውና ቶማስ፣ እንተ ተኻኢሉ ፈጺምካ እውን ርክብ ኣይትግበር፣ ድሕሪ መርዓ ተርክበሉ ኢኻ። ኣይሰምዕን እየ እንተልካ ግን፣ ኣብ ካልእ ዕለት መጺእካ ውሑስ ርክብ ክትፍጽም ትኽእል ኢኻ። ኣፍቅረካ እየ፣ ብዘይ ብኣኻ ክነብር ኣይክእልን እየ፣ እኣምነካ እየ፣ ሃኒተይ ዝብል ቃላት መውጽኢ ኣፋ እዩ። ሕቶ ጾታዊ ርክብ እንተተላዒሉ ግን ሕማም ርእሲ ይለዓላ። ምኽንያቱ ድማ ኣይተቕርብን እያ። ኣይፋል ጥራይ እያ ትብል ቁልቁል ዝኣፋ። ትኣምነንን ብሓደ ክንነብር ፍቓደኛ እንተኾይናን ኣይምኣበየትንን ነይራ። እምነታ እውን የጠራጥረኒ ኣሎ እሞ ዝበለና ድማ ስዒድ ካብ ኣስመራ እዩ። ኣዴኻ ከም እትፈትወካ ኸ ደኣ ብምንታይ ተረጋግጽ ማለት እዩ? ንጾታዊ ርክብ ደኣ መን እዩ ናይ እምነትን ፍቕርን ምስክር ገይርዎ? ኣዴኻ ጡብ ስለ ዝኸልኣትካ ጸሊኣትካ ማለት ድዩ? ሓንቲ ውልዶ ኣራንሺ ፍረ ስለ ዘይሃበትካ ኣይተፍርን እያ ወይ እውን ኣይናትካን እያ ማለት ድዩ? ስለምንታይ ከ ሓውና ሰጊድ ንጾታዊ ርክብ እትሰግድ? ኣይምሳሕን እንተልካ እኮ ናይ ግድን ምኽንያት ኣቕርብ ኢሉ ዘዋጥረካ ሰብ የለን። ምርጫኻ ስለ ዝኾነ ምኽንያታት ክትድርድር ዘገድደካ ኣካል የለን። ርክብ ክትፍጽም ምርጫኣ እንተዘይኮይኑ ስለምንታይ ክትፍጽም ኣይደለየትን ንዓኣ ጥራይ እዩ ዝምልከት። ብኣንጻሩ ንሳ እያ ንርክብ ብምህዋኽካ ክትጠራጠር ዘለዋ። ድንግልናኣ እኳ ካልኣይ ስሙ ክብረ ንጽህና እዩ። ክብረ ንጽህናኣ እንተተደፊራ ድማ ክብረታን ንጽህናኣን ዝተመራስሐ ኮይኑ ክስምዓ ይኽእል እዩ። ሕልናኣ እንተዘይተቐቢልዎ ድማ ንሕልናኣ ያላ ምኽንያት ኣምጽእ ኢልካ ክትማጎቶ ኣይትኽእልን ኢኻ። ዋላ ምስ ክብረ ንጽህናኣ ኣይትሃሉ እውን ሕልናኣ ነውሪ እዩ ክብላ ይኽእል እዩ። ከምቲ ንደቂ ተባዕትዮ ቀሊል ኮይኑ ዝስምዖም ድማ ቀሊል ኣይኮነን። ስማዕ እሞ፣ ሓንቲ ዝተኸፍተት ገዛ ሰብ ዘይብላ ርኢኻ ኣለኻ። ሓደ ብጻይካ ድማ ነቲ ኣብቲ ገዛ ዘሎ ንብረት ንስረቆ ይብለካ። ወላ ሓደ ሰብ ክርእየኩም ከም ዘይክእል እውን ርግጸኛታት ኢኹም። ንስኻ ግን ኣይሰርቕን እየ ትብሎ። ከይነግረልካ ኢኻ ፈሪሕካ እምበር እንታይ ኮንካ ደኣ ዘይትሰርቕ እንተ ዝብለካ እንታይ ምመለስካሉ? ንስኻ ግን ከይነግረልካ ፈሪሕካ ኣይኮንካን ኣቢኻዮ፣ ሕልናኻ እዩ ዓገብ ዝብለካ ዘሎ። ንስርቂ ኣይቅበሎን እየ ካብ ምባል ሓሊፍካ እንታይ ምኽንያት ከተቕርብ ትኽእል? ንሳ ድማ ልክዕ ከምዚ ዓይነት ነገር እዩ ኣጓኒፍዋ ዘሎ። ከምቲ ንስኻ ንስርቂ ዘይተቐበልካዮ፣ ንሳ እውን ቅድሚ መርዓ ዝግበር ርክብ ኣይቅበሎን እየ እንተ ኢላ፣ ኪንኡ ምኽንያት ንምንታይ የድልያ? ኣይትኣምነንን እያ ምባል ግን ከምቲ እቲ ሰራቒ ከይነግረልካ ፈሪሕካኒ ዝበሎ እዩ። ስለዚ ሓውና ሰጊድ፣ መናብርቲ ምዃንኩም ዘጠራጥር እንተዘይብልካስ ንርክብ እውን ዘረብጽ የብልካን። ጉልብቲ ሰበይቲ ዘላቶ ቁንጹብ ጎረቤት ኣለኒ። ሰበይቱ ክኣቱን ክወጽን ተፈራርሖን ፈጺማ ዘይተኽብሮን እያ። ኮታ ብጉልበታት ትመልኮን ወስ ትብሎን እያ። ኣነ ድማ ዕጫ ናይዚ ሰብኣይ ከይወርደኒ ኣብ መንጎ ፍትወትን ፍርሕን ናይዛ ዝተላለኽዋ ጉልብቲ ጓል ተቐርቂረ ኣለኹ እሞ ኣማኽሩኒ ዝበለና ድማ ወዲ ሓድጉ ካብ ዓዲ ኣቤቶ እዩ። ዝኸበርካ ወዲ ሓድጉ፣ ጉልብቲ ተሪር ጭዋዳ ዘለዋ ጓል መቸም ኣብ ዓይኒ ዝኾነ ወዲ እትው ትብል ኣይኮነትን። እዚ ማለት ግና መራጽን ብልጫታትን የብላን ማለት ኣይኮነን። ስለዚ መልሲ ናይ ሕቶኻ ድማ ተዛማዲ እዩ። ጽባቐ ኣብ ዓይኒ ጠማቲ እዩ ዝብል ብሂል ትፈልጦ ትኸውን ኢኻ። እዚ ማለት ድማ ንስኻ ንጽባቐ ትህቦ ክብሪ ድማ ኣብ ውልቃዊ ፍትወትካ፣ ጽልኣትካን ምስትምቓርካን ዝምርኮስ እዩ። እዛ ዝበልካያ ጓል ድማ ጽብቕቲ ምርጫ ክትኮነልካ ትኽእል እያ። ኣብ ኣጠማምታኻ እዩ ዝምርኮስ። ብርትዕቲ፣ ኣላሽ ዘይትብል፣ ጎቦ ትንቕንቕ ጓል ትደሊ እንተሃሊኻ፣ ጉልበት ዘለዋ ጓል ትሰማማዓካ ክትከውን ትኽእል እያ። ትርኢታ፣ ቁመታን ቅርጻን ምጥን ዝበለ ጓል እየ ዝምነ በሃላይ እንተኾንካ ግን፣ ነዚ መምዘኒኻ ዘይተማልእ ጓል ፈጺማ ኣይተዕግበካን እያ። ጉልብቲ ጓል ምምራጽ ዝሓሸ ድዩ ኢልካ ብድብድቡ ክንዲ ምምዛን ድማ፣ እታ ጓል ንስኻ ትብህጎን ትደልዮን ባህርን ሰብኣውነትን ኣለዋ ዶ የብላን ኢልካ እንተገምጊምካያ ተመራጺ እዩ። እዛ ጉልብቲ ጓል ዓይንኻ ተዕግብ፣ ልብኻ ትመልእ እንተኾይና ድማ ንዓኣ ምምራጽ ቅኑዕ እዩ። ሓቦን ሓይልን ዘለዋ ጓል ትረኽበሉ ባይታ ድማ ጉልብቲ ምምርዓው እዩ። ጓል ድማ ጉልብትን ቆንጆን ዘይትኾነሉ ምኽንያት እውን ስለ ዘየለ ምልኣት ክህልዋ ይኽእል እዩ። እዛ ጓል ጉልብቲ ከምኡውን ሓሪቓ ወስ ትብል እንተኾይና ግን ካብ ምድካር ተምልጥ ኣይመስለናን። እዚ ጉልበት ዘለወን ኩለን ደቂ ኣንስትዮ ተሃራረምቲ እየን ማለት ግን ኣይኮነን። ጉልቡታት ክንሰን እዱብ ባህሪ ዘለወን፣ ተኾስኲሰን ዝዓብያ፣ ክብረተንን ክብረት ሰብን ዝሕልዋ፣ ሓልዮት በዓል ቤተንን ደቀንን ዘለወን ከም ዘለዋ ድማ ኣስተውዕል። ሰበይቲ ንሰብኣያ ከተኽብርን ከይተኽብርን ዝውስን ጉልበታ ኣይኮነን። ቀጠንትን ቁንጽባትን ክንሰን ንሰብኣየን ዘጥቅዓ ኣንስቲ ምህላወን ድማ ኣይትዘንግዓዮ። ሰበይቲ ንሰብኣያ ዘለዋ ኣመለኻኽታ መሰረቱ ኣተዓባብያኣ እዩ። ብንእስነታ ትመሃሮ ክብርታት ወሳኒ ተራ ኣለዎም። ርህርህቲ ክትከውን ኣብ ቤታ ክትርእዮ ኣለዋ። ብጽቡቕ ስነ ምግባር ተኾስኲሳ ዝዓበየት ጓል ድሕሪ መርዓኣ ንሰብኣያ ተኽብር፣ ፍቕሪ ትምግብን ሓይሊ ተሰንቕን ከም እትኸውን ዘጠራጥር ኣይኮነን። ወስ ኣብ እትብል ሰበይቲ ከይትኣቱ ድማ ዝምድና ኣብ እትጅምረሉ ግዜ ምጥንቃቕ ከድልየካ እዩ። ኣብ ናይ ሌላ እዋንኩም ነታ ጓል ኣጽንዓያ፣ መልሲ ናይዞም ሕቶታት ክትረክብ ድማ ፈትን። ጉልብቲ ክንሳ ህድእትን ተመዛዝንን ድያ? ኣኽብሮት ዘለዋ ፈቃርን ርህርህትን ድያ? ክትሓርቕ ከላ ሕርቃና ንቡር ድዩ ወይስ ሕልፊ ኣለዎ? ሰላም ትፈቱን ሰላማዊትን ድያ ኣይኮነትን? ብስምዒት ድያ ትምራሕ ወይስ ብርትዒ? ሓልዮት ካልኦት ዘለዋ ድያ ወይስ ንዓይ በሃሊት እያ? ሰብኣይን ሰበይትን ወትሩ ምኒን ዝብሉ፣ ዝቋየቑን ዝበኣሱን እንተኾይኖም ህይወት ኣይኮነን። ህይወት ዘይብሉ ሓዳር ክምስርት ዝምነ ድማ ፍጹም የለን። ጥዑይ ቀልብን ኣእምሮን ዘለዎ ሰብ ሰላም፣ ፍቕርን ስኒትን ዘለዎ ሓዳር ክምስርት እዩ ዝምነ። ስለዚ ቅድሚ መርዓ መጻምድትኻ ናብ ድላይካ ተካይደካ ድያ ወይሲ ትዕንቅፈካ ምዘና። እዚ ሚዛን እታ ጓል ጉልብቲ ኣብ ምዃናን ዘይምዃናን ኣይኮነን። እቲ ሚዛን ኣብ ሰብኣዊ ክብራ ይኹን ንዓኻ ዘለዎ ኣመለኻኽታ ዝመዝን ይኹን። እቲ ምርጫ ድማ ናትካ እዩ። ቁኑዕ ምርጫ ድማ ህይወት ዘለዎ ዝምድና ምምስራት እዩ። ግጉይ ድማ ብኣንጻሩ። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ኣብ ዝመጽእ ትሕዝቶ የራኽበና። ሰላም።